سلام سلام ናይ ተኣምራት ዩቲዩብ ተኸታተልቲ ቻናል ከመይ ቀኒኹም ዳሕና ድኹም? ኣነ ሰላም እግዚኣብሔር ይመስገን። ከምቲ ኣነ ሰላም እናሰናይ ዘለኹ ልዕልናተይ ንኣኹም እውን እናተመናኸልኩም ማለት እዩ። እምበር ከዚ ስለ ቻናል እዚ ቤተሰብ ዘይኮንኩም ሳብስክራይብ በማለት ቤተሰብ ኮይንኩም ዝተበራታትዑን ደሞ ኣዝየ ካብ ልቤ ዘመስግን እግዚኣብሔር ያኽብረለይ እና ያው ናይ ሎማዓንቲ ከዓ ከም ዝተለመደ ሓሳባት ሒዘልኩም መፅየ ዘለኹ ማለት እዩ። እና መቐድማይ ብዘውረድክዎ ቪድዮ ብሓሙስ ደሞ ብሰንበት ከምዚ ብዙሕ ሰብ ብውሽጢ ለውን ፅሒፍክን ኣለኢኹም ያኒ ፅሒፍክን ኣለኢኽን ንምንታይ ዓይንኺ ቀይሑ በኺኺ እንታኾይንኺ ዓጆኺ ገለ ዘበልኽናኒ ነው። ኣነ ዳሕና እየ እግዚኣብሔር ይመስገን። ዓይንተይ ቀይሑ ገለ ነበረኻ ከምዚ ዓይኒ ሕሙኒ ነይሩ እዚኣ ማለት እዩ። ሕዚ እኳ እግዚኣብሔር ይመስገን ፅቡቕ እኒአኹ ዳሕና እያ። ክብርን ምስጋናን ንእግዚኣብሔር። ከምዚ ካብ ሕክምና ሰለልያ እንታይ ሽማ ኣምፅያ ማለት እዩ። እንታይ ይባሃል ካብ ፋርማሲስ መድሓኒት ኣምፅየና ከዚ ሕሽ ይመስለኒ ዳሕና እያ እና ብጣዕሚ ከምዚ ካሊእ ገይረ ክነሓስክኖ ከምዚ ብኸይንወዓል ክትመስሊ ገለ ልበልኽናኒ ኖ ኣይወኸኹን እየ እና ከምቲ ልበልክኹም ብኸምኡታት እንትን ኢልኒ ካብኡ ካለላ ብጣዕሚ እየ ለመስግን በእውነት ክንዲዚ ኣኽብረት ናየ ኣይግብአንን እዩ። ግን ያው ካብ ኣኽበርክናኒ እግዚኣብሔር ያኽብረለይ ማለት እዩ። ቀኒየለይ ብጣዕሚ እየ ዘመስግን በእውነት ቃላት የብለይ። ሓደ ግዜ እዚ ናይ ሚድያ ሰብ ምዃን በዚ ዋላ ማለት ኣነ ዓባይ ሚድያ ገለ ዘይኮንኩ ማለት ባህላይ ዘይኮንኩ ግን ተረዲእኹም ትኾን ተስፋ ይግብር ከምዚ ናይ ሶሻል ሚድያ ንእሽተይ ተጠቃሚ ገለ ተኾይንኻሲ ያው ብዙሕ ቤተሰብ ኢኻ ተፍሪ በቃ ብዙሕ ፎታዊ ከምኡ መጠኑ ከዓ ፀላኢ ክህልወካ ይኽእል ግን ከምዚ ተገዲሱ ክሓተካ ከሎ ሰብ ፎታዊ ሓው ሓፍቲ ክተጥሪ ከለኻ ግን ብጣዕሚ እዩ ደስታ ዝስምዓካና ብጣዕሚ እየ ዘመስግን በእውነት ፈጣሪ ያኽብረለይ እግዚኣብሔር ኣምላኽ ምንም ክብሎ ይከእሊ በቃ እንዴ እና የቐኒየለይ በእውነት እና ናይ ሎማዓንቲ ከዓ ያው ከምኡታት ዓይነት የሒዘ መፅዮ ማለት እዩ። ዝኾነት ሓፍትና ብውሽጢ ፅሒፋትለይ ቴክስት መሰጅ ኣሎ እና ልኡ ከንበልኹም እየ ኣብ ኮሜንቲ ርእይትኹም ግደፉላ ማለት እዩ። ምክንያቱ እሳ እኳ ተገዲሳ ንኣይ ብኡ ክመፅእ ሓሰብኩን ግን ተገዲሱ ሓደ ሰብ ክፅሕፈለካ ከሎ ከምዚ ከየናዓቐ ምናምን እንታይ ልበሃል ከየናእሰብ ምናምን ሲ ተገዲሱ ሰብ ክፅሕፈለካ ከሎ ንስኻ ከዓ ግዴታኻ እዩ ተገዲስካ ክተቕርበሉ ሰው ስለዚ ከስምዐኩም እየ ናብኣ ማለት እዩ። ናብኡ ከብለኩም እየ እሺ። በመጀመርያ ሰላም ሓፍቴ ናተይ ብጣዕሚ እየ ዘድንቐኪ ዝፈትወኪ ብዝተቕረብዮ ስራሕቲ ቀፅልሉ ዛንቢተይ እና ሽመይ ንዓኺ ግን ሓደ ነገር ክብለኪ ደልየ ኣቕሪበ ከምቲ ዝፅሕፈልካ ዘለኹ ተገዲስኪ እውን ከም ትምልስለይ ተስፋ ይገብር ከም ተቕርበለይ ናብ ኦደኒስክ ደሞ ተስፋ ይገብር እቲ ክብለኪ ዝደለኹ ኣብ ሂወተይ ዝነብሮ ነገር እዩ ከካፍለኪ ደልየ ኣነ ኣፍቃሪ ኣለኒ ኣፍቃሪየ ደሞ ኤርትራዊ እዩ ካብ ንፋለጥ 3 ዓመት ጌርና እና ክሳብ ዛሎሚ ኣለና ብፍቕሪ ብጣዕሚ እየ ዘፍቅሮ እሱ እውን ከምኡ ኩሉ ነገር ይሕግዘኒ ከም ሓው ከም ሓፍቲ ኩሉ ነገር እዩ ዝኾነለይ ብቑባቕ እና ሕጂ ክንምርዖ እተው ይብለኒ ኣነ ኣብ ስዕዲ እየ ዘለኹ ንሱ ኣብ ኣውሮፓ ሃገር እዩ ዘሎ ኣነ ከዓ ክኣቱ እዩ ደስ ይብለኒ ግን ከዓ ቤተሰብ ፋሚሊ ኣይጠየቅክዎምን ጠይቆዮም ይብለኒ መልሲ ሃበኒ ይብለኒ እሞ ኣነ ከዓ ንወለደይ ይሓቶም ወለደይ ከዓ ምስ ሓተትክዎም ዝመረፅክዮ ንዓኺ ዝምችየኪ እንተኾይኑ
ችግር የውልይ ግን ብምንታይ ኣሚንክዮ ኢሎምኒ ብጣዕሚ እየ ዝኣምኖ ብዙሕ ዓመት ጌርና ኢና ኢለዮም ተቆልዓኻ ብጣዕሚ እዩ ጥዑይ ርግጠኛ ዲኺ ድሓር ከይጠልመኪ ድሓር ኣብ ሕማቕ ኩነታት ከይትወድቂ ኢሎምኒ ኣነ ኸዓ ንወለደይ ከም ዝገበርኩ ገይረ ኣእሚነዮ ነገር ግን ኣሕዋተይ ከቕበሉኒ ኣይከኣሉን ንሓተይ ነግሮም እሞ ኣይሓፍትናን ኢሎምኒ ምክንያቱ ተጠለመክኻ ኣበይልኪ ክትሕዝዮ ኣበይልኪ ክትእልሽዮ ኢሎምኒ ህይወትክ ከይባላሸኪ ኢሎምኒ ግን ተወዲ ኸዓ ክኸስሮ ኣይደለኹን ኣብ መንጎ ተቓርቂያ እንታይ ክገብር ኣለኒ ንኣሕዋተይ ከ ብምንታይ ከረድኦም ይኽእል ሓሳብኪ መሊስለይ ከምኡውን ናብ ኮሜንቲ ከንብብያ ናብ ዩቲዩብኪ ኣቕርብለይ ብጣዕሚ ስለዝጨነቐኒ እያ የቐኒየለይ ዝሓፍተይ ናተይ ገንዘብ ክዛንብልተዋይ ብዘጋጣሚ ወላ ኣነ ብጣዕሚ እያ ዝፈትወኪ የቐኒየለይ ከዓ ተገዲስኪ ከምዚ ስለ ዝፀሓፍክለይ ብጣዕሚ እየ ዘመስግን ማለት እዩ እና ያው ሰሚዕኹም ንትኾን ተስፋ ይገብር ኮሜንትኩም እንታይ ይልበሃል ሓሳብኩም ሃብዋ ኮሜንት ማለት እዩ ግን ኣዘን የዝለን ድዒ ድምፂ ክስማዕ ዶ ይኾን ኣይድኖ እና ከም ኣነ ያው ክንደይ ናይ እኳ ፈሊጠ ግን በረግድ ሃይማኖትካ ዘይፈቕዶ ተኾይኑ ብጣዕሚ ይከቢድ ሃይማኖትካ ዘይፈቕዶ ኣነ ኣይድግፎን እየ ቤተሰብ እውን ከምኡ ማለት እዩ እና እንትርፊ ሃይማኖት ካሊእ ምንም ዘኸልክሎ የለይ ማለት ሃይማኖት ማዕረ ተዘይኮንካ ከማኻ እምነቱ ኦርቶዶክስ እንድሕራይ ዘይኾኖ እዚ ማለት ክትዋገአሉ ትኽእል ኢኻ ወይ ከዓ ብሃይማኖትካ ዝመፀካ ኣይትፈቱን ግን ፍቅሪ ግን ቦታ ወይ ዓዲ ኣምሓራይ ወይ ትግራዋይ ወይ ኤርትራዊ ምናምን ኣይብልን ከም ኣነ ማለት እዩ ከም ኣነ ሓደ ሰብ ማለት ልውላደይ ወላዲ ዘይኮንስ ኣቦ ክኾኖም ተኾይኑ ትኽክለኛ ኣቦ ዝኾኖም ተኾይኑ ያው ክብረይ ዝሕልወለይ ተኾይኑ የትም እንትን ይኾን ካብኡ ላይ ሃይማኖቱ ኦርቶዶክስ ከማይ ተኾይኑ ዋናው ቀንዲ ነገር ብሃይማኖትካ እንትን ትብል እኒአካ ብሃይማኖትካ ጠንካራ ትኾን እኒአካ እሱ ከዓ ልክዕ ከምቲ ናትካ ሃይማኖት ኮይኑ ጠንካራ ተኾይኑ እንድዒ ብኻሊእ እንትን ዝብለሉ የብለይ እና ከም ኣነ ንኣሕዋት ከረዲእኺ ያው ብጠባይ ማለት እዩ ማለት ቤተሰብካ ፀሊእኻ ቤተሰብካ እንትን ኢሎም ሓለ ተመሊስካ ዝኾነ ነገር ተጋጢምካ ለላ ቤተሰብካ ስለ ዝኾንካ ብጠባይ ቤተሰብካ ተረድኦም እኒአካ ንኣሕዋት ግና ያው ብጠባይ ጌርካ ኣረድኡ እዮም እና ከምዚ ዓዱ ስለ ዝረሓቐ ገለገለ ምንም ተኣሽሙ ዝሕዞ ኣይኮነይ ትኽክለኛ እውነተኛ ፍቅር ከሆነ እንትን ቦታ ወይ ምናምን ጊዜ እንትን ኣይብልን ግን ኣብዚ ሕዚ ሰዓት ፍቅሪ ብዙሕ ኣይኮነይ ኣይዶኖ ከመይ ማለት እቲ ሕብረተሰብና ባዕልትና እቲ ሕብረተሰብ እቲ ፍቅሪ እቲ እምነት ዳኣ መጥፊእናዮ ኢና እምበር የትም ቦታ ይኹን ብቻ ትኽክለኛ ኣፍቃሪ ንቤተሰብ ዘኽብር ንባዕልኻ ዘኽብር ልውላድኻ ለወላዲ ዘይኾነ ኣቦ ዝኾን ንባዕልኻ ትኽክለኛ ሰብኣይ ዝኾን እንተኾይኑ ኣነ ማለት ዝተፍቅርዮ ሰብ ክትኸስርዮ ኣይደልን ቤተሰብ ከረዲእኺ ምስኡ ምንባር ይሕሸኪ ስለዚ ናተይ ሓሳብ እዚኣ ትመስል ማለት እዩ እና ማለት ምስ ኤርትራውያንስ ከዘይኾነ መዋሰትና ቀደም እዩ ነይሩ ስለዚ ዋናው ጥዑይ ይኹን ከም ትልበልኩኺ ከምዚ ሰብኣውነት ዘለዎ ሰብ ይኹን ክብለክ ይፈቱ እና ኮሜንት ግደፉላ ሰሰናዩ ኣብዚ ገድፈኩም እየ ኣነ ሰናይ ቅንያት ብጣዕሚ እየ ዝፈትወኩም ብጣዕሚ እየ ከዓ ዘመስግን